ካብ ዕለታት ሓደ መዓልቲ ሓደ ሃብታም ሰብኣይ ንህፃን ወዱ ብዛዕባ ድኽነትን ድኻታትን ክምህሮ ብምባል ሒዝዎ ናብ ገጠር ከደ። ኣብቲ ዝኸድዎ ዓዲ ንኹሉ እቲ መነባብሮ እቲ ህዝቢ በብሓደ ከም ዝዕዘቡ ድማ ገበረ። ድሕሪ ናይ ዝተወሰነ ግዜ ኸዓ መገሽኦም ወዲኦም ናብ ከተማ ናብቲ ዝነብሩሉ ቦታ ተመልሱ። ብድሕሪ እዚ እቲ ኣቦ ወዱ ብዛዕባ ድኽነት እንታይ ተማሂሩ ክፈልጥ ብምባል ከምዚ ኢሉ ሓተቶ። "ከመይ ነይሩ መገሻ ዝወደይ?" በሎ ኣቦ ኣብ ህፃን ወዱ ዝነበረ ስምዒት ክርዳእ እንዳፈተነ። "ብጣዕሚ ጽቡቕ ባባ" በሎ ብፍሕሽው ገጽ። "እንታይ ተማሂርካ እስከ ንገረኒ? ድኻታት ሰባት ከመይ ከም ዝነብሩ ዶ ጽቡቕ ጌርካ ተማሂርካ?" በሎ ኣቦ ካብ ወዱ እወታዊ መልሲ እንዳተጸበየ። እቲ ህፃን ከዓ ትቕብል ኣቢሉ ከም ዝስዕብ በሎ። "ንሕና ሓደ ኸልቢ እዩ ዘለና፣ ንዖም ግን ኣርባዕተ ኣኽላባት ኣለዎም። ንሕና ሓንቲ መሐንበሲ ኣለና፣ ንዖም ከዓ ቀላያት ኣለዎም። ንዓና መብራህቲ ኣለና፣ ንዖም ከዓ ከዋኽብቲ ኣለዎም። ንሕና ምግብና ንገዝኦ ኢና፣ ንሳቶም ግን የፍርይዎ እዮም። ንሕና ድሕነት ዝሕሉ መንደቕ ኣለና ኣብ ቀጽሪ ገዛና፣ ንዖም ከዓ የዕሩኽ ኣለውዎ። ንዓና መዘናግዒ ቴሌቪዥን ኣላትና፣ ንሳቶም ከዓ ምስ ስድራ ቤቶምን ኣዝማዶምን ብምዕላል ይዘናግዑ። ስለዚስ ክሳብ ክንደይ ድኻታት ምዃንና ተረዲእኒ ባባ፣ ስለዚ ኣዝየ እየ ዘመስግነካ" ኢልዎ ይበሃል።